region. In the wake of clashes between federal and regional forces, flights to the volatile region are operated by Ethiopian Airlines, which is the fully state-owned carrier and the only airline serving the northern region. According to reports, clashes broke out in the disputed western Tigray earlier this week between the regional and national forces in an area claimed ራዊቱና በቲዲኤፍ መካከል ውጊያ መደረጉ ተገልጿል። ሰሞኑኛው ውጥረትና ግጭት ወደ ሙሉ ጦርነት ይሸጋገራል በሚልም በትግራይ ክልል ነዋሪዎች ጭንቀት ውስጥ መግባታቸውን ገልጿል። የከተማ አስተዳደሩ ደግሞ ማስጠንቀቂያ አውጥቷል። የተፈጠረው ግጭት ዓለም አቀፍ የመገናኛ ብዙሃንም እየዘገቡት ነው። ባለፉት 4 ቀናት በተለይም በሰሜን ምዕራብ ትግራይ አቅጣጫ አማራና ትግራይ ክልሎችን በሚያዋስኑ ስፍራዎች ወታደራዊ እንቅስቃሴዎች ሲደረጉ አልፎ አልፎም የከባድ መሳሪያ ጥቃቶች ሲፈጸሙ መሰንበታቸው ይታወቃል። የወልቃይት ቀጠናን የሁለ كم رياض لنا كوينات أب تجراي كوينات كم استجمر يوزن الجرزولو تي حبريتا دما بخل من قدي تمساس هالينا نرزلنا زد ما تا قد محجي ديجا فو يبلو وزي قد محجي زرعنا يو علمنا قد محجي زرعيتو بتدقاق دما نابو هذا عين السليد من لزولو زبل زرباي تسمع زولو مخنياتو زو كوينات زي قد محجي سرايو بخمي جميرو كجمر كلون تاين ملكت غيرهم نفس وقف وجن انت عينت قمت وسيدهم نعوز ملكت نعوز مسل قال هيك زي يوز دقم زلهم زلو ناو بزح عينت نغرينا نرزلنا انز غداي زي ملكت مالتي هذا كابتي زبلو زلو تي ناي تግራይ ጥራይ ደኮነ እዚ ስምعوا ወልቃይት ለመግባትና በአፋር በኩል የኢትዮ ጅቡቲን መስመር ለመቁረጥ ኃይል እያስጠጋ መሆኑ ተነገረ። ለኤርትራ መንግስት ቅርበት ያለው አንድ ሚዲያም አምሻሹን በወጣው መረጃ ህወሓት ወልቃይትንና የጅቡቲ መስመርን እንዲቆጣጠር ድጋፍ እንደሚሰጠው ዘግቧል። ህወሓት ወደ ወልቃይት ሰብሮ ለመግባት ተከዜ ጫፍ ያሰፈሰፈ ሲሆን ሻዕቢያ በሽራሮ ግንባር ድጋፍ ለመስጠት በታንክ የታጀበ ሜካናይዝድ ኃይል እያስገባ ነው ተብሏል። ወደ ወልቃይት ሰብሮ ለመግባት ያሰፈሰፈው አርሚ 7 ሱዳን ድንበር ላይ ያሰፈረው ኃይል ከሻዕቢያ የጦር መሳሪያ ቀርቦለታል። ጽምዶ በሚል የህዝብ ለህዝብ ግንኙነትም ቅንጅት የፈጠሩት ህወሓትና ሻዕቢያ በአዲሱ ጥቃት በግልጽ ኦኬ እጂ እንታ አመንታይ ዝብል መደምደምታ በጽሕም አለው መስለኩም ሻዕቢያ ኢዱክ ትጀሚሩ ክእቱ ይኽእል ዝብል እጂ እዚ ነግረኩም ዘለኹ ተራ ገምጋም ናይ ኢንታሽሙኽ መስለኩም ኸሊታ ናይ ሚዲያ ዩቲዩበር ስንገልን ነው ዘረባዚ በመንግስት ደረጃ ወይ ወን በት ቲንክ ታንክ ዝብሉ ወሳቶም ቡ ደረጃ ተዛረብዎ ዘለው እዮም እንታይም ዝብሉ ዘለው እዚ ኩናት ህወሓት በጊስዎ ዘሎ እዮም ዝብሉ ዘለው ህወሓት ድሮ ሰጉሙ ነቲ ምዕራብ ትግራይ ዝበሃል ተቆፃፂርዎ ኣሎ እንዲም ዝብሉ ዘለው ስለዚ እንታይ እዮም ዝብሉ ዘሎ ብናቶም መረዳዳ ሻዕቢያ ብዙሕ ምንቅስቃስ ክገብር ክእል ይብሉ ኣለው ወል ሻዕቢያ ክገብር ከም ዝኽእል ንፈልጥ ኢና ድሓን እስከ ከም ዋዛ ነዚያ ትማሊ ዝብልዎ ዝነበሩን ሕጂ ዝብልዎ ዘለውን ስምዑ ከዛ በኋላ ሻዕቢያ አዲስ አበባ ስትደርሱ ምንድን ነው የሚያደርጋችሁ ዙፋን ላይ አስቀምጦ ቀብቷችሁ ወደ አስመራ ይመለሳል። ከዛ በኋላ አዲስ ኤግዛክትሊ እንታይ ዝብል ዘሎ ሕጂ ንፋኖ ንኻልኦት ሻዕቢያሲ 4 ኪሎ እንተብፅሕኩም ስልጣን ሂብድ ይኽገትፈኩም ወ ንህወሓት እኮ ከመይ ገይርዎ አንታ ተርእሶም ትኽክል ኣይሰርሕን እዩ አንታ ታሪክ ናቶም ናይ ትማል ጥራይ ዲ ዝነግሮም ናይ ቅድሚ 30 ዓመት ዝነበረ የለን ሻዕቢያ እኮ ቅድሚ ሕጂ 4 ኪሎ በፅሒ እዩ መጀመሪኡ ይኮነን 4 ኪሎ በፅሑ ንህወሓት ኮፍ ኣቢሉ ካልኦት መፂኦም ንኸየብልዎ በዓሉ ኮማንዶ ናብቲ ገይሩ ናሓለወ ስልጣን ከም ዝሕዝ ገይርዎ እዩ ሕጂ እውን እንተደልዩ ነቶም ዝደልዮም ዘሎ ዘተኣማምኑ ዝበሎም ኣብ 4 ኪሎ ኮፍ ከብሎም እዩ ካልኦት ከይዓልዎም ክሕልዎም እዩ ኣብ መንጎ እውን ሓንቲ ታሪክ ኣላ ብልፅግና ስልጣኑ ካብ 4 ኪሎ ንኸይተርፉን ዘድሓነ እዩ ን4 ኪሎ ዘረከበ ሓደ ግዜ ካልእ ግዜ ድማ 4 ኪሎ ካልእ ሓይሊ ንኸይወስዶ ዘድሓነ እዩ ስለዚ መበል ሳልሳይ ግዜ እንታይ ክገብር ክእል ኢልካ ምግማትካ ጥራይሲ ገና ኣይመፃኻን ኣለኻ ስለዚ ሃይላየር ኣለና ወላ ጅንዕፍሪት ኣለና ኣይኮነን ኣብ ሓቂ ክመፅእ ከሎ ሻዕቢያ እንታይ ክገብረኩም ከም ዝኽእል ነብስኹም ይነግረኩም ኣሎ ን they can do ሻዕቢያ ክገብሩ ይኽእሉ እዮም እንተደልዮም ሕጂ እዚኣ መስመር ናይ ጅቡቲ ንምዕፃው ትበሃል ዘላ ድሮ ንሳቶም ሓንቲ ስጉም ተሓሊፍና ኣለና በሃልቲ እዮም እንታይ እዮም ዝብሉ ዘለው እቲ ኣብዚ ከርእየኩም እንደ ፀኒሐ ባዕላቶም ብዘውፅዎ ዘለው ቲዮሪ እንታይ ብለው መስመር ናይ ጅቡቲ ክበትክዎ ከም ዝኽእሉ ሻዕቢያ ሓጊዙ ነቲ መስመር ናይ ጅቡቲ ክበትኮ ይኽእል እዩ ዝብል ዘረባ በዓልና ሓሊፍና ንሓስቦ ዘለና ኢና ባህልቲ እዮም እዚ ቅድሚ ሕጂ ዝተሓሰበ እዩ ዋላ ኣወል ስዒድ እውን ኣተንቢህሎም ነይሩ እዩ ሕጂ እውን እንተጋጢሙ መብታኹ ዘይተርፍ ስለ ዝኾነ ድሕሪ እቲ ውግእ ኣጋጢሙ
ني حدا عبا هاجر ويون بزح سراويت كساب مودة تيتواغوني خا استراتيجيكاو محنقوتات ريخا خاتبتق امين نشعبيا بزعبا زي انا ويكال زنوغري كونت ባፅዕ መፅኦም ንባፅዕ ክበትኩ ከለዉ እኮ ሎጂስቲካል ሃብ ናቱ በቲኽካ ንደርጊ ናይ ግዜ ሕቶይ ምማቱ ይተርፍኒ ኣብ ኩሉ ተቃልሲ ናይ ህዝቢ ኤርትራ መብታኽ እዩ ነይሩ ከመይ ጌርካ መስመራት ናይቲ ፀላኢ ትበትኽ እዩ የስ ክትበትኽ ከለካ ብዙሕ ዋጋ እዩ ዘኽፍለካ ግን በቲኽካ ነቲ ናይ ፀላኢ ሕልምታትን ስትራቴጂን ክትብትነሉ ትኽእል መንገዲ ድማ ይፈልጡ እዮም ስለዚ ሎሚ መስመር ጅቡቲ ንምብታኽ ሰራዊት ሰዲድካ ኣብኡ መስዋእቲ ዘይኮነስ ዋላ ሚሳይላት ጌርካ ምብንቋር እውን ዝከኣል እዩ ኣሚን ዘይከኣል ኣይንብል ኢና ዝኾነ ገለገለ ሰባት ክግምቱ ከለዉ ሲ እቲ ሻዕብያ ክፍንዎ ዝኽእል ሚሳይላት ወይ እውን ገለሲ ኣብ 4 ኪሎ ከይዱ ነቲ ቤተ መንግስትን ገለመለን ክሓርም ኢሎም ዝግምቱ ሰባት ኣለዉ what is the benefit ሓደ ፓላሳ ኣዲስ ኣበባ ሃሪምስ ሻዕብያ እንታይ ጥቕሚ ኣለዎ እንታይ ክገብሮ ኮይኑ ነቲ ውግእ ብቕፅበት ጠጠው ከብሎ ዝኽእል ወይ እውን ነቲ ስርዓት ብልፅግና ስልጣኑ ንክዕሎ ክገብሮ ዝኽእል ስትራቴጂካዊ ቦታታት ክሃርም ዝኽእል ስለዚ እዞም ካራቲስታት ትፈልጥዎም እንዲኹም እንታይ እዮም ዝገብሩ 10 ግዜ ኣብ ኣፍንጫኻ ናብ ሕቆኻን ገለ ይኮኑ ዝሃርማ ሓንቲ ቦክስ እዮም ዝሃርማ ኣበይ ኣብታ ንዓኻ ፌንት ክትገብረካ ዝኽእል ወይ እውን ክትቀትለካ ትኽእል ስለዚ ሻዕብያ ድማ ከም ሓደ ምዕቡል ካራቲስታ ጌርኩም ተወሲድኩሞ ኣብታ ትግባእ ቦታ እዩ ክሃርም ዝኽእል ኣብዚ ጉዳይ እዚ ግን ኤርትራ ጥራይ ኣይኮነትን ክትሃርም ዝብሉ ዘለዉ ካልኦት ሓይልታት ኣለዉ ንኣብነት በዓላቶም ዝብልዎ ዘለዉ ኤርትራውያን ፖፕኮርን ሓዙ እዚ ዕምባባ ሒዝኩም ኮፍ ኢልኩም ሲነማ ኢና ንርኢ ዘለና ምክንያቱ ሻዕብያ ዝገብሮ የብሉን ኣብዚ ሲነማ ጥራይና ንዕዘብ ዘለና ኣነ ሕጂ ከምዚ ናይ ሚድያታት ሳክት ነምፃልኩም ከይመስለኩም let's go to ለንቀን ያውፅዮማ ዘለዉ ኣርቲክል which is ንኤርትራ ንምኽሳስ እንታይ ክገብሩ ተበጊሶም ከም ዘለዉ ብዙሕ ዘረባ እዮም ተዛሪቦም ዘለዉ ጭብጢ ግን ጭብጢ ዝበሃል ኣብቲ ሃገር ኣይፍለጥን እዩ እንታይ ኢሎም ኣለዉ ኤርትራ's renowned drift toward war with toward war okay who benefits and who pays ስለዚ እዛ ኣርቲክል እዚኣ ሓደ ካብቲ ሆርን ሪቪው ዝበሃል ቀንዲ ስርሑ ንኤርትራ ንምፅላም ዝኾነ ሓደ ኣርቲክል ፅሒፉ ኣሎ እዚ ኣርቲክል እዚ ብልፅግና ዘተሓሓዝ ኣለዎ ብቐርባ ምስ ፎሬን ፖሊሲ ናቶም እውን ዘቀራርብ ኣለዎ ኣብዚ እንታይ እዮም ዝብሉ ዘለዉ ኩናት ህወሓት ከፊትዎ ዘሎ ህወሓት ኣይኮነን ከፊትዎ ዘሎ ወይ ፋኖ መንዳ ኤርትራ ከፊታቱ ዘላ እዮም ዝብሉ ዘለዉ ስለዚ ኤርትራ is showing off a renewed militarization and possible draft the commentary okay እንታይ ብላሎ دحين نتي ارتكل سامري ابزيا يحجزني نتي ارتكل بحدا كريكم تخينه كل زي اب اثيوبيا زكايه زلو كينات هو حد زغبرو زلو فانو زغبرو زلو شعبيا كم بروكسي غيرون اثيوبيا نمدخام زغبرو زلو سلازي Eritrean forces are currently engaged as direct combatants in Tigray which has implications both for the characterization of the conflict and for the legal framework governing Ethiopian response. ስለዚህ እንታይ ዝብል ዘሎ እዚ በአርቲክል 51 ናይ UN ቻርተር ማለት ኢትዮጵያ መሰል ርእሰ ምክልኻል ኣለዋ ናብ ኤርትራ ድማ ኩናት ክትውጃ እዮም ዝብል ዘሎ እዚ ክንዲዛ ዓይነት ዘረባ ክትኩስ ከለኻ ጀነራላት ናይ ኤርትራ ዲኻ ሓይስካ ኮሎኔላት ናይ ኤርትራ ዲኻ ሓይስካ ወታደራት ናይ ኤርትራ ዲኻ ሓይስካ nothing ወላ ሓንቲ ድሓዝዎ የብሎም ስለዚ እዚኣቶም ንኤርትራ ولا حنت بزي بلو نجار نقصوا سخف سبلون كم زي كونه نمفلا زعكل إذا مسألكم زلوا زي جي نمن تايم زي جبت تحت زي أرتيكل زي أوتيوم بحرسوا السنة زي ناب يونايتد نيشنز عيدنا ناب معطات حتى ناب يونايتد نيشنز ديو ناب قلد الدب بوكس عفيا ناب أفريقيا ينون حبيرهم هلويم انتاينا نمباليهم إيرترا سراويتا إيتيايا تبلنا زلا كل زيز جبر زلو هو حد زهرمنا زلو فانو زهرمنا زلو كاب زيرو زمز يكونن شعبيا إيد اللو ناي شعبيا إيد سلو زلو ويبلو انتاي كيبلو تنهيلهم انت خونه إيرترا تجبر زلا نيتوبيا سرعة تغيير عقم زلو ما يكونون ولا هو حد يدفع ولا فانو ينكساقس نسرعة نيتوبيا عقم زلو هاجريا يس كرب شوي خليهم ديستابيلايز كبروا خليهم جن أبدي شابا زول حيلي ويمنجستي نمجمت ألجن عقمية لن إيرترا يقوم سكالوت كينهم اجي بعلم نتاش قردم سوا بعلم مفتحي نمتسأل لنا بحالتقى بعلم تزي عقم انت دي إيرترا تقمت عقم انت زي بلا نعوق تقبر ويقل ملا so why worry وانا من تبع إيرترا نشتي حقر عقم زي بلا سراويتا خمس خوين يلكم تداخل ما مش نيركم so انتي كم يجري إيرترا سكات تخونكم انجي again ኤርትራ ኣብ ርእሶም ታዝሓየለት ሃገር እያ ግብፂ ብኣፋ ብዲፕሎማሲ ጥራይ ትሕምቆም ብወታደራዊ ዓቕሚ ንግብፂ ይምክሑላ
እዚያ ክትገርመኩም ትክላሉ መስ ንግብፂ ኣብ ታሪክ እንታይ ኣለዎ ንግብፂ ስዒርናይና ዝብል ታሪክ ኣለዎ ንኤርትራ ግን ከምኡ ዝብል ታሪክ የብሎም ኤርትራ ኣብ ነፍሲ ወከፍ ዓውደ ኩናት ከም ሕሱም ደኪራቶም እያ ምድካር ጥራይካ ኣይኮነን ግብፂ ከምኦም ናይ ወፃኢ ሓይሊ ዘለዎ ናይ ወፃኢ ነፈርቲ ዘለዎ ገለገለ ኤርትራ ግን ሓንቲ የብላ እናበሉ ሓንቲ ዘይብሉ ኩሉ ታሪኾም ዚሮ ዝገብር ሓይሊ ኤርትራ እዩ ስለዚ ንኤርትራ ነቲ ታሪክ ናይ ኢትዮጵያ ሰናኒዖም ገይሮም ዘሎ ታሪኾም ኩሉ መፍረሲ ተወላ ሃገር ኤርትራ እያ ታሪኾም እያ ተፍርሰሎም that's why ኤርትራ ክጠፍእ ዝደልዩ ሰብ ኤርትራ ህላወ ናይ ኤርትራ ነዛ ኢትዮጵያ ትበሃል 3,000 ዓመት ኣለዋ 9 ዓመት ናይ ኤርፎርስ ኣለዋ 100 ዓመት ናይ ሰራዊት ኣለዋ ኩሉ እቲ ዝብልዎ ፅንፅዋይ ኤርትራ የተፍርሶ ሓያል ሰራዊት ኣብ ኣፍሪካ ከምዚና ክብሉ ይፀንሑ ኣብ ጎረቤቶም ግን ጠዋዕዋዕ ዘበለቶም 4 ኪሎ ዝፈንቀለት ኩሉ ነገር ዝገበረት ሃገር ኮፍ ኢላ ኣላ ስለዚ ታሪኾም ኩሉ ግዜ ብኤርትራ ምስ ተበላሸወ ስለ ዝኾነ ዝገብርዎ የብሎምን ነዚ ሕጂ ኤርትራውን መልሲ ክትበሉ ትኽእል ትኸውን ይብል ገምጋም ናተይ ምክንያቱ ስቂልካ ክረአ ዝኽእል ኣይኮነን እንተትሕልሞም እዞም ሰባት እዚኣቶም ንሕና 4 ኪሎ ክንከይድ ዲና ኣይንኸይድን ያኮነን ዘረባ ናቶም ስምዕዎም እዚኦም እንኳን ቀይ ባህር እንኳን አሰብ አስመራ የኛ ነው እንኳን ቀይ ባህር እንኳን አሰብ አስመራ የኛ ነው እንኳን ቀይ ባህር እንኳን አሰብ አሰብ ኣይኮነ ቀይ ባህሪ አስመራ ወናትና እዩ ይብላሎ እዚ ፓስተር ዲ ወላ ሳጥናኤል ኣነ ይርዳእንን እዩ ሓንሳብ ጎንደር ናትና ይብል ሓንሳብ ዓድዋ ናትና ይብል ወይ ዓድግራት ናትና ይብል ኣብ ኤርትራ ክኾን ከሎ ድማ ወላ ሓንቲ ዝከራኸሮም እውን ስለዘየለ ዓሰብ ኣይኮነ ወላ ቀይ ባህሪ ይኮነ ኣስመራ ናትና እዩ እንታይ ዳ ኣሜሪካ ናትና ይበልካ ሓደ ኣፊቱ ከምዚኣ እናበሉኻ እታ ዘላቶም ቦታውን ክስእንዋ ምዃኖም ፍሉጥ እዩ ስለዚ ናይ ዚኣቶም ሕልሚ ክሳዕ ክንደይ ዝንብዑን ሓደገኛን ምዃኑ ኢና ንሰምዕ ዘለና ንቐፅል ኣብዚ ሓንቲ ኣርቲክል ወፂኣ ኣላ እዛ ኣርቲክል እዚኣ እንታይ ትብል ፅሕፍቲ እያ ከማን ለስኮ ኣብዚ እያ ዘላ እዚ ኩናት እዚ ንሪኦ ዘለና ተራ ኩናት ከም ዘይኮነ እዚ ሕጂ ኣብ ቀርኒ ኣፍሪካ ክጅምር ዝኽእል ድሮ ኣብ ሱዳን ኣብ ሊብያ ኣብ የመን ኣብ ሶማልያ ኣብ ብዙሕ ቦታታት ዝረአ ዘሎ ኩነታት ኮይኑ እዚ ሕጂ ንኣትዎ ዘለና ኩነታት ግን ዝገደደ ክኸውን ከም ዝኽእል እዩ ዝንገር ዘሎ ስለዚ question ሕጂ ካብ ሕጂ ንድሓር እቲ ኩነታት ናበይ ገፁ ክኸይድ ከም ዝኽእል ንምግማቱ እዮም ዝገብርዎ ዘለዉ this is going to be ብዙሓት ሓይልታት ክኣትውዎ ዝኽእሉ እዮም ስለምንታይ ድሮ ሓይልታት ኣትዮም ኣለዉ ዝብል ዘረባ ስምዑ መረጃ ግብፅ በሻዕቢያ በኩል ለህወሓት በዛላምበሳና ራማ በሚባለው አካባቢ ከ10 ምናምን በላይ ተሳቢ መኪኖች ያሉበት የጦር መሳሪያ ያስገብቷል ይሄ እውነት ነው ይሄ በአንድ በኩል ኢትዮጵያን ያዳክምልኛል ነው እንግዲህ የትግራይ ህዝብ ልብ ካለው ልብ ይበል ይሄንን አንደኛው ሻዕቢያ ነው ሶ የትግራይን ላይ የጦር አውድማ ለማድረግ ነው እየተሰራ ያለው ሁለተኛው ተጎጂ የትግራይ አትም ሰባት ሓደ ግዜ ስትንደልዮሲ ወላ ንሕና ከይፃዓርናሉ ዲ ዘጋጥም ወይስ ከመይ እዚ ጉዳይ እዚ ከምዛ ትሪእዋ ዘለኹም እያ ግብፂ ብመንገዲ ራማን ዛላምበሳን ከባቢ 20 ዝኸውን ናይ ወታደራዊ ፅዕነት ንህወሓት ወይ እውን ቲዲኤፍ ሂቦም ኣለዉ ይብሉ ኣለዉ ግርም ኣታ ግርም ዶ ትብሉ ኣለኹም ግርም እስከ ፀሓፉ ግርም ገበሩ ዘይንሱ እንታይ ንደሊ ምክንያቱ ግብፂ መፅያ ክትዋግኣኩም ንጎም ሸትን እዮም ትልምኑ ነይርኩም be careful what you wish for ይብሉ ትምነዮ ነገር ኩሉ ግዜ ክትጥንቀቕ ኣለካ ምክንያቱ ክትረኽቦን ስለትኽእል ያ ሻዕቢያ ኣትሎ ግብፂ መፅያ ትሕግዛላ ምሽ ትብሉ ነይርኩም so what ግብፂ ይኹን ሻዕቢያ ህወሓት ኩሎም ተደራሪቦም ተመፅኦም ምን ኣለ ሰራዊቶም ሲ ኣብ ወፂኦም ሲ ሻዕቢያ ወላ ተደምሮ ከምዚ ዶ እንታይ ኣለዎ ገለብል ነይሮም so what ሕጂና እንታይ ትገብር ወላ ሓንቲ ጭብጢ የብልካን trust me bro ይጭብጥናትካ መኑኒ ናበልካ ዝግበር ዘሎ ግን እንተኾነ ግርም ኢና ንብል ንሕና ምክንያቱ ትደልይዎ ነርኩም ኤርትራ ክትወሩ ባሕራ መሬታን ዘይበልኩሞን ዘይፈከርኩሞን ኣይነበረኩም ባይ ዘ ወይ እዚ ትሪእዎ ዘለኹም ሓደ እንታይ ክብል ኣብዚ ቪድዮ ምፅአልኩም ነይረ ንኤርትራ ረጂም ቸንጅ ንምግባር 2 ሰሙን ክወስደልና ይክእልኒ ዝብል ነይሩ ምሽ ረጂም ክትቀይር ረጂም ናትካ ክትሕሉ ከማን ኣይትኽእልኒ ኢኻ ዘለኻ ኩላ እዛ ፈኸራ ዝነበረት ሎሚ ኣብያት እያ ተቐይራ ዘላ ሓደ ብሓደ እንታይ እዮም ከዝብሉ ህዝቢ ትግራይ ክልብም ክኽእል ኣሎ እንግዲህ ካብዛ ህዝቢ ትግራይ ክትሓስብ ጀሚርካ 2 ዓመት 3 ዓመት ውዕል ፕሪቶሪያ ተግብር ነቶም ዝተመዛበሉ መለስ ኢሎም ክልምኑኻ ከለዉ ዳ ሽዑ ዘይትድንግፀሎምን ሽዑ ዘይትገብር ነርካ ግብፂ ኸ ናይ ብሓቂ ከምዚ ክትገብር ትኽእል ዶ እወ ግብፂ ክትገብር ትኽእል እያ ምክንያቱ ኣብቲ ጉዳይ ናይቲ
ጌርድ ዝበሃል ኔጎሲዬሽንስ ከምኡ ናብዚ ናይ ባሕሪ ዝበሃል ዘሎ ብዙሕ ነገራት ይጎድሎም ስለ ዘሎ ብዙሕ ነገር ስክፍታታት ስለ ዘሎ ክገብሩ ግድን እዮም they are going to do this ስለዚ ፍሉይ ነገር ኣይኮነን ክግበር ዘለዎን ክትገብሮ ትኽእልን እያ ብወገን ኤርትራ መፅኡ ዝበሃል ሓሶት ክኸውን ይኽእል እዩ ምክንያቱ ብወገን ብካልእ ወገን እውን ክእትውዎ ይኽእሉ እዮም ዝተኸፈተ ዶባት መሊኡ ስለ ዘሎ ስለዚ ብወገን ኤርትራ ኣትዩ ዝብል ብወገን ኤርትራ እንተኣተውን ኣነ ከም ኤርትራ ኣብዚ ሕጂ ዘለና ደረጃ ድሕሪ 2 ዓመትን መንፍቕን ፈኸራ ናይ ብልፅግና ብኤርትራ ኣይኮነስ ብሕቡእ ኣይኮነስ ወላ ባንዴራ ተኺሎም ከምቲ ሰራዊት ኤርትራ ገለገለ ካብ ትግራይ ክወፁ ከሎ ባንዴሮ ተኺሉ በካይኑ ዘንቀሳቐስ ዝነበረ ሓደ ግዜ ዝበለ ብሕም ዝበለ ይተሓጎም ዝዓይነቱ ከምኡ እንተገበርዎ እውን ኣይንፀልእን ናብዚ እዋን እዚ because these people እዚኣቶም ኣብ ልዕሊ ኤርትራ ዘለዎም ኩሉ ክፋእ ርኢና ኢና ስለዚ እቲ ዝደልይዎ ዝነበሩ ኩናትን ወረ ኩናትን ኤርትራ ጀመረቶም ግን ተጀሚሩልኩም ኣሎ enjoy it. What if Ethiopia woke up tomorrow and the port it depends on simply said, "You're no longer welcome"? No tanks, no sanctions, no gunfire, just paperwork and an economic chokehold. ጅቡቲ እንኳን እኛ ልንረብሽና ነካቸው ከርቶ የሚነካቸውን ካለ አንቀመጥም እነሱ ተነኩኛ አይለንም. The Horn of Africa is witnessing a cold-blooded economic showdown. እንታይ እስከ ይብልለው ጉዳይ ናይ ጅቡቲ I don't know እንተስ ንተንኮል ሓሲቦም ኣለው እንተስ ኩነታቱ ነፍሶም ነጊርዎም ኣሎ ምስ ጅቡቲ ክሕነቑ ከም ዝኽእሉ ብዙሕ ብዛዕባ ይዛረብለው ዝያዳ ጅቡቲ ክትዓፅወና ስለ ትኽእል ካብ ሕጂ ናብ ሶማሊላንድ ንኸይድ ዝብል ዘረባን ስነ መጎትን ኢና ንሰምዕ ዘለና ምክንያቱ እቲ ብልፅግና ምስ ጅቡቲ ዘለዎ ኣካይዳ ይርይዎ ስለ ዘለዎ ኣብ መወዳእታ ሽግር ክገጥሞም ከም ዝኽእል ተረዲዎም ኣሎ እዚ ሕጂ ሶማሊላንድ ኣብ ዝሓለፈ እዋናት ምስ ኢትዮጵያ ስትራቴጂካዊ ርክብ ጌርና ብኣና ክጥቀሙ ይኽእሉ እዮም ገለ ኢሎም ነይሮም ስለዚ ናብ ሶማሊላንድ ክኸዱ ከም ዝደልዩ ዘለው ምልክት ኣሎ እዩ ግን ሶማሊላንድ ተተኣማምን ዲ ኣብዚ እዋን እዚ ምክንያቱ ኢማራት ውፅእ ተባሂላ ስለ ዘላ ምስ እስራኤል ዝምድና ገይሮም ኣለው ባህል ኣሎ ግን ዝተዳለወት ተቅርጽ ኣሎ ድዩ ወላ እውን ሶማሊላንድ ተጠቀሙ ነቲ መስመር ናይ ኢንፍራስትራክቸር ነቲ መስመር ናይ ንግዲ ክዕቅብዎ ይኽእሉ ድዮም ካብ ዝኾነ ይኹን ፀገም ብዝኾነ ኣብ ከቢድ ዝኾነ መዋጥር ከም ዘለዎ ዘርኢ ኣብዚ ሓለፈ ግን ሓንቲ ኣገዳሲት ምንቅስቃስ ተኻይዳ ነይራ እታ ተኻይዳ ዝነበረት ምንቅስቃስ ድማ ክንሪኣ ኢና እንታይ ያሳ መሲልኩም ሱዳን ትገበረቶ ምንቅስቃስ ነይሩ እዚያ ያስከስምዕዋ ክዛረቡላ ኮቀኒዮም እዮም አየር ክልሏን እንድትዘጋ ጥያቄ ቀርቦላታል የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ወደ ጅቡቲ በማቅናት የጅቡቲ መንግስት ለፈጥኖ ደራሽ ኃይሉ የትኛውም የጦር ድጋፍ የሚደረግባቸው ወይም ደግሞ ለማድረግ የሚፈልጉ ሀገራት የጅቡቲን የአየር ክልል እንዳይጠቀሙ የሚያስችል ስምምነትን ለመፈጸም ወደ ጅቡቲ ማቅናታቸው ተሰምቷል እንግዲህ የሱዳን መንግስት ባለስልጣናት በጀነራል አልቡራን የሚመራው የሱዳኑ ጦር መንግስት ባለስልጣናት ሕጂ እንታይ እዩ ዘረባዚ ኣብዚ ሓለፈ ንነዊሕ እዋን ክስራሓሉ ዝቐነየ እዩ ሓያል ዝኾነ ዲፕሎማሲያዊ ስራሕ እውን ክስራሕ ፀኒሑ እዩ እንታይ ኢና ንሰምዕ ዘለና ኣብዚ መሲልኩም ኢማራት ነዚ ኩናት ኣብ ሱዳን ትገብሮ ዘላ ብናይ መንገዲ ተንቀሳቅሶ ነይራ ንትብል መጀመርያ ቁርብትለይ መረዳእታ ክንበኩም ኣብ ካልእ ግዜ እውን ጥቕስ ኣቢልና ነርና ነዚ ጉዳይ እዚ ኢማራት ነቲ ኩናት እቲ ንምንቅስቃስ ትጥቀመሉ ዝነበረት ቴክኒክ እቲ ዝዓበየ ኣብ ኢዳ ዘሎ ሓይሊ ንኢማራት መን እዩ ብልፅግና ኣብይ ኣሕመድ እዩ ኣብይ ኣሕመድ እቲ ዝለዓለ ትውንኖ ንብረት ወይ እውን ሎጂስቲካዊ መሳርሒ ክንብሎ ንኽእል ኢና ኣብይ ኣሕመድ እቲ ሃገር ዝመርሕ ዘሎ ኢትዮጵያ ስለዚ እቲ ዝዓበየ ኣሰት ናታ ኢማራት ኣብዚ ኩናት ኣብዚ ከባቢና ዝግበር ዘሎ ኩሉ ዓይነት ዕግርግር ብልፅግናን ኣብይ ኣሕመድን እዩ ኦኬ ንሱ ድግደፎ ክሳብ ኣብዚ ላስት ሚኒት ዝያዳ ትጥቀመሎም ዝነበረት ብላዕሊ እንተጀሚርካ ሰለስተ ፌደራል ስቴትስ ናይ ሶማልያ ንሳቶም ድማ ከም ትሪእዎም ዘለኹም ሶማሊላንድ ኣብ ላዕሊ ድማ ጁባላንድ ሳልሳይ ድማ እዚ ፑንትላንድ ዝበሃል እዚኣቶም ብዝተፈላለየ መልክዕ ንዝተፈላለየ ዕላማ ትጥቀመሎም ነይራ ካብ ሰለስቲኦም እዚኦም እጂ ብፍላይ እቲ ፑንትላንድ ዝበሃል ንክልተ ነገር ይጥቀምሉ ነይሮም ቦሳሶ ዝበሃል ቤዝ ስለ ዝነበሮም ካብኡ ብቐጥታ ካብ ፑንትላንድ ናብ ዳዕመ ሰሪዕ ቦታታት ፍላይ ንምግባር እቲ ዝጥርጠር ነገራት ድማ መጀመርያ ናብ ኩፍራ ወይ እውን ናብ ሊብያ ናብ ሓፍታር ዝበሃል ኣምፂኻ ካብኡ ናብ ዳዕመ ሰሪዕ ከም ዝሰጋገር ትገብር ማለት እዩ ስለዚ እዚ ኩሎም እዚኦም ኣብ ላዕሊ ዘለዉ ትሪእዎም ዘለኹም ሶማልያ ብሎክ ጌራቶም ኣላ ኣብዚ እዋን እዚ ስለዚ እቲ እንኮ ቁሩብ ተሪፍዎም ዘሎ ናይ ሶማሊላንድ እዩ ስቲል ብሶማሊላንድ ገይሮም ሕጂ ብብልፅግና ገይሮም ከንቀሳቀሱ ከም ዝኽእሉ ዘለው ንርኢ ኣለና ኣብ ታሕቲ እንተሪእና እውን እቶም ብቐጥታ ኢትዮጵያ ብኢማራት ትጥቀመሎም ዘላ ናይ ጫድ ከምኡ ድማ ዳዕመ ሰሪዕ እቲ
ሊቢያ ስለዚ እቶም ሓደ ናብ ምብራቅ ቀርኒ አፍሪካ ዘለዎ እቶም ካልኦት ድማ ናብ ማእከላይ አፍሪካ ሰሜን አፍሪካ ከምኡ ድማ ትዳዕ መስርዕ ስለዚ ነትዳዕ መስርዕ ዳይሬክትሊ ብመንገዲ ሊቢያ ጫድ ጌራ ትሕግዘላ ካብ ወፃኢ ድማ በቶም ናይ ሶማሊላንድ ጌራ ትሕግዞ ነራ ስለዚ እዚ ትናቶም ሎጂስቲካል ሃብዩ ብሙሎም እዚኣቶም ኣብ ምዕባስ ስለ ዝርከቡ ሕጂ እቲ እንቆ መሳርሒ ኮይኑ ዘሎ ብልፅግና እዩ ስለዚ አብይ አሕመድ ሞር ድጋፍ ካብ ኢማራት ዝረክብ ዘሎ ኣብዚ እዋን እዚ እታ እንቆ ተሪፋ ዘላ ንሳ ስለ ዝኾነት እያ ንዓዓት ራዮም ክሕዙ ንዓዓት ራዮም ሒዞም ፅቡቅ ገይሮም ክሕዝዋ ዘሎ ምክንያቱ ንሳ ካብ ኢዶም ክትወፅ የብላ ስለዚ ነዚ ገይም እዚ ስለ ድርዩ ዘለው ሱዳን ድማ እንታይ ገብርሎም ዲፕሎማሲ ክገብርሎም እቲ ዲፕሎማሲ ናቶም ቀጠር ከይዶም ምስ ዑድያ ርክብ ገይሮም ኣሎ ምስ ግብፂ ርክብ ገይሮም ኣሎ ምስ ኤርትራ ርክብ ገይሮም ኣሎ ኣብ ሶማልያ ድማ ፀቕጢ ገብርለው ስለዚ እንታይ እቲ ዕላማ ዝኾነ ይኹን ሎጂስቲካዊ በረራ ናይ ኣፅዋር ናይ ኢማራት ናይ ኣፅዋር ጥራይ ዘሎ ክሳብ ሕጂ ኣፅዋር ዝተሰከማ ነፈርቲ ክንቀሳቀሳ ከም ዘይብለን ስለዚ ንሶማልያ ኩሉ ዓይነት ዕፅዋ ጌራ ስለ ዘላ ኣብ ልዕሊ ኢማራት እንታይ እያ ትተርፍ ዘላ እንድሕር ኢልካ ጅቡቲ ጥራያ ናይ ጅቡቲ ክልል ኣየርን ናይ ሶማሊላንድ ሶማልያ ስለ ዝኾነ ክልል ኣየር ክዓፅዎ ክእሉ እዮም ሶማልያ እንተወሓደ ክእዙ ክእሉ እዮም እቲ ናይ ጅቡቲ ግን ብኣሰል ይኹን ብኢትዮጵያ ክመፁ ስለ ዝኽእሉ ነዛ ጅቡቲ እንድሕር ዓፅዮማ ሜይቢ ብደቡብ ሱዳን ብበዓል ኡጋንዳ ገለ ገይሩ ክመፅእ ኣይክእልን ማለት ኣይኮነን ግን ነቲ ስራሕ ናቶም ኣዝዩ ከካብድዎ ይኽእሉ ስለዚ ድሕሪ ቀጠር ሶማልያ ሱዳን ክልተ ኣገደሲ ምንቅስቃሳት ጌራ ነራ ንሳ ድማ ናብ ጅቡትን ናይ ደቡብ ሱዳንን ናብ ክልቲኦም ፍሉይ ልኡኽ ሰዲዳ ነራ ዕላማ ድማ ነዚ ምንቅስቃስ ናይ ኢማራት ንምሕፃር እዩ ንሳቶም ኣብታ ዓውደ ኩናት ክዋግኡ ከለዉ ነቲ ሎጂስቲካዊ ምንቅስቃስ ናቶም ግን ጠጠው ከብልዎ ይፅዕሩ ኣለዉ ክኸውን ድዩ ክሰልጥ ድዩ ኣይሰልጥን ንካልእ ንግዜ ዝግደፍ ኮይኑ እቲ ምንቅስቃሳት ግን ነቲ ምንቅስቃስ ናይ ኢማራት ናብ ሱዳን ክግበር ዝኽእል ንዳዕ መሰርዕ ንምድሓን ክግበር ዝኽእል እዩ ኩሉ እዚ እናተኻየደ ከሎ ተዓንተበ ዘረኣኹም ቻርት እቲ ካልኣይ ገፅ ናይቲ ኩናት ድማ ትሪእዎ ኣለኹም ግብፂ ስዑድያ ቀጥታ ኣብ ቀርኒ አፍሪካ ዝተዋሃደ ምንቅስቃስ ይገብራ ኣለዋ ዝብል ዘረባ ይመፅእ ኣሎ ስለምንታይ እንድሕር ኢልካ ድማ እንታይ እቲ ዕላማ ናይዚ እንድሕር ኢልካ ድማ ብብዙሕ መንገዲ ክትርድኦ ትኽእል ኢኻ ሓደ ኣብዚ ሓንቲ ሪፖርት ወፂኣ ነራ እንታይ ትብል ዘላ እሳ ድማ ግብፂ ፓርትነሪንግ ዊዝ ሳውዲ አረቢያ ኦን ሴኪሪቲ ኢን ደ ሬድ ሲ ኤንድ ጋልፍ ኦፍ ኤደን እዘን ክልቲአን ሃገራት ግብፂ ድሕሪ ክንደይ ድሕሪ ሕር ምባላ ተሪር ዝኾነ ውሳነ ኣንፃር ምንቅስቃስ ናይ ስዑድያ ክትገብር ጀሚራ ኣላ ኣንፃር ምንቅስቃስ ናይ ኢማራት ክትገብር ጀሚራ ኣላ ዝብል ሓደ ኣገዳሲ ኣርቲክል ወፂኡ ነይሩ ኣብ ዋሽንግተን ዲሲ ነዊሕ ኣርቲክል እዩ ኣብ ብዙሕ ቦታታት ድማ እዩ ዝጥምት ነቲ ኩነታት ኣላይመንት ሕጂ ኣብቲ መጀመርያ ክዛረብ ከሎ እንታይ ይብል ብቁጠባ ደረጃ ኢማራት ኣገዳሲት እያ ንግብፂ ሓያል ዝኾነ ንግዲ ድማ የካይዱ ፀኒሖም እዮም እንተኾነ እቲ ጉዳይ ኣብ ቁጠባ እውን እንተኾነ እዩ ዝብል ንኢማራት ንግብፂ ናይ ኢማራት ቢዝነስ ኣዝዩ ንእሽተይ ብመንፅር ናይ ስዑድያ ምስ ስዑድያ ዘለዎም ንግዲ ግብፅን ስዑድያን ንግዲ ናቶም ክሳብ 16 ቢልዮን ዶላር ይበፅሕ ስለዚ ወላ እኳ እቲ ኢማራት ዝበሃል ብቢዝነስ ገይሩ ገለ ምስ ግብፂ ዘሎ ቦታታት ክሰርሕ ተፈተነ ክንዲ ናይ ስዑድያ ክኸውን ኣይክእልን እዩ ምክንያቱ ስዑድያ ኣዝዩ ዓብ ሃገር ስለ ዝኾነ ወላ ንኢትዮጵያ ከምኡ እዩ ኢትዮጵያ ምስ ኢማራት ትገብሮ ንግድን ምስ ስዑድያ ትገብሮ ንግድን ናይ ስዑድያ ይዝዓቢ ስዑድያ ብዙሕ ህዝቢ ዘለዎን ብዙሕ ጠለብ ዘለዎን እዩ ስለዚ ስዑድያ ኣብቲ ቀጥታ ውድድር ክኣቱ እንተጀሚሩ ምስ ኢማራት ዝኾነት ሃገር ንስዑድያ እያ ትመርፅ ምክንያቱ ዕዳጋ እውን ስለ ዝኾነ ዓብ ዕዳጋ ክገዝእ ዓቕሚ ዘለዎ ዕዳጋ ስለ ዝኾነ ስለዚ ንኢማራትን ንስዑድያ ንክልቲኦም ድሕሪ ምጥማት ግብፂ ንመን ወሲን መሪፃ ኣላ እዩ ዝብል ዘሎ ንስዑድያ መሪፃ ኣላ እዚ ከዓ ኣብ ኩሉ ቦታታት ክርእይዎ ከለዉ ግብፅን ስዑድያን ሓደ ዓይነት መርገፂ ሒዞም ኣለዉ ይብል ኣሎ ስለዚ alignment with Riyadh Egypt is increasingly siding with Saudi Arabia over regional disputes despite strong economic ties with UAE. Concern about UAE. Cairo sees Abu Dhabi's support for separatist forces in Yemen, RSF in Sudan, and Somaliland recognition as destabilizing move and threatens territorial integrity and regional stability. So that's the strategic priority. Egypt's overriding concern is protecting the Suez Canal and the Red Sea shipping lanes, which are vital for foreign exchange revenue. So that's the ኣብቲ ቀንዲ ሃገራዊ ረብሓናታ ኣተኪራ ክትጥምት ከላ ኢማራት ታቐንዲ ስግኣት ናታ እያ ምክንያቱ በዘም ዕጡቃት ሚሊሻታት ጌራ ኣብ የመን ትገብሮ ዝነበረት ተሪኻ ኣብ ሶማሊላንድ ብክልቲኡ ነቲ ቀይሕ ባሕሪ ክትቆፃፀሮ ትኽእል ነይራ ብኡ መንፅር ድማ ኣብ ሱዳን ድማ ኣብ ጎረቤታ ብጣዕሚ መሰሪዕን ብንኡ ድማ ብናይ ሊብያ ዕጡቕ ጉጅለን ጌራ ንግብፂ ኮምፕሊትሊ ኤንሰርክልድ ገይሮማ
ببحر يخون بمريت بزح من قصاص كتقبر كم زي تخليها تقبر نيرا سلازي ازقو عزاز زما سعودي عرب بتقبروا زلا من قصاص إلا لا سلازلو قبتي ملو بملو مس السعودية خوينا نتنا إمارات من قصاص نما بده تبقي ساخم زلا يزنقر زلو as the demand Tizareka. Egypt gave a limited military support to Saudi Arabia's coalition, but shares Riyadh's goal of defeating the Houthis. So, ولا قابتنا كويناتنا يمن بزح متأتتاون تزين برا قلنا تسعوديات مرحزنا برات الألامة يدقفوني روميم كايرو فيرس instability at بابيل مندب نجيبسي كل جزء فرهناتهم بابيل مندب كبابي بحوت يخون بخالي شجر كما تسمى تبحرك عصو كم تناي كوفيد يونا كاله جزء نايزو كينات ناي حوتي نحر عزي هو بزح كسارات زقات ممصب سلازي سعودية دمان يمن رقعتنا كتحلو سلا تقبر زلا يمن رقعت ترقيبا دما كاي بحركة تنكفا يكونن بخالق قمت دما اسرائيل بسوماليلاند اتيا نحوت بمهرام حوتنا تمسمر كعصو خمس خل وين كتقبر تخليها سلازي اجين اسرائيل نفس سوماليلاند ون خيتاتو نزقبر تعرق قبسي زكالا كتسرحيا ولا ون تطو كتبلو ملعق من زي بلا سلازي اب كل من قدي ربحنا امارات نخلن حجرات تصابعي ربح يزلوا تصابعي ربحها بواغانا يلولاونتنن ناي حجراو دحنتنن كاسله تصاوتو زلا حجرات نتتبونا زلهم بليون يكون ولا قال كنزب قديفنا عندي ابناتنا هلاوي ابناتنا دحنت كنتكر سلازلنا اب دحنتنا ابميتنا نريق لنا دما امارات قصالي كم حدغኛ حيل كوينا ترزلا اب سودان يكون اب سوماليلاند اب كاله ون كله كالكوليت بمغبار أموداتا مسعودية مسقع نجبت زيادة زوات أخوين رخيبة نابو قصات قيد الله يبحلالو سعودي دما مستزلوا أبزوان إذا سعودية economic pressure اللوا زياكا سبوق يا رخيبة Ethiopia not only as a country in its own borders but as really a very important force in the region. ከዚህ ምስክርነት ጀርባ መፈለግ አለ። ከዚህ ማረጋገጫ ጀርባ ግልጽ ኃይል አሰላለፍ አለ። ከምክትል ሚኒስትሩ ንግግር ጀርባ የመናገር ብቻ ሳይሆን የማድመጥ ፍላጎት አለ። መመረጥ ጎልቶ ይታያል። አስፈላጊነት አፍ አውጥቶ ይናገራል። አሁን አሜሪካና ኢትዮጵያ ጠላት እንደሚመኘው የአምስተኛው ረድፍ ሰዎችን እንደሚቋምጡ كم تري وبد لهم نزي ناي أمريكا فلوي لهم ممتع فلوي تسقى هم زقات أما جيرهم يمدزارب وزلوا نطالي ذات سلازي نعتاتهم إثيوبيا تبوظ خونه بوتان خطر كبا أمريكا بزح الميزة لهم سلازي أتيونكو كرغبو كتكملوا زدلي دلو تاكتيك كابت من كراقرو أمريكا مزيا زيادة كتوص أو مدخل عينت حسابا بحقرنا نرزلنا ولا ونابزي أتي دبلومات ناتهم بزح يمدزارب وزلوا بارياسي بحابتنا يقويتو يمكح دي زبال ويوم بحايلنا يقويتو يمكح كم زبال ينا نرزلنا سمعوا أمريكا دبلوماسية ግንኙነት ከአንድ ምዕተ ዓመት በላይ የተሻገረ ነው። ጠንካራ ግንኙነት ያላቸው ሀገሮች ናቸው። ከትናንት በስቲያ ደግሞ የአሜሪካ የውጭ ጉዳይ ምክትል ሚኒስትርና የአሜሪካ አፍሪካ እዝ አዛዥ ጉብኝት አድርገው ነበር። ይሄ እነዚህ ከፍተኛ ባለስልጣናቱ የኢትዮጵያ ጉብኝት ለሁለቱ ሀገሮች ግንኙነት መጠናከር ያለው ፋይዳ ምንድን ነው የሚለው ከዛ ለነሳ ፕሮፌሰር بحفشا كم نريهم زلنا بحقناتهم نيرترا آخر كيركا نتأبكرنا أفريقيا زيادة نيرترا نمغرق أرسلوز دلي زلو أمريكا متياتنا يلوم بتعم يوم زجهر زلو أتحققن بقمت عليه كل نقر بقمت عليه نايبل تسقنا جوار سمعوه A mixture of miscalculation or of deliberate political choice. I want us to discuss about the GERD because I think right now Ethiopians are watching the space very nervously, particularly after the letter sent last week by President Trump to Egyptian President al-Sisi, but with a CC to the UAE and Saudi Arabia. I don't know if Ethiopians understand the magnitude of this moment. Jawad. بزعبا انتهي تحت الله مسيلكم بزعباتي دونالد ترامب ناب قبت زسددو حزب إثيوبيا نتي عمقواتنا يزيز أقامزي صبوغي راي تردون الله سمعوا انتهي مالتاي ملسنا جوارد ما زقر And I want us to reflect on that one because GERD has been Ethiopia's most powerful symbol of sovereign agency, right? But suddenly it finds itself in this most aggressive narrative around it, and it's coming from Washington and not Cairo. I'm not doubling down when I ask you again, you know, when we see the area where the انتهي تبلو زلا تحتو صبغتها زي هداسي قدب كبحال كلها بإثيوبيا بمنتهي يزقلصت منغستي نتديقا ناي إثيوبيا ناي لولاونت من صبارقي انتهي مالتيو بغنزب إثيوبيا يستسرحي يوم زبلو
ዶናልድ ትራምፕ ግን ቀጥታ ተተጋጋሚ ተዛረባ እንታይ ብገንዘብና የተሰርዩ ስለዚ እቲ ናይ ልኡላውነት ሕቶ ዝበሃል ዝነበረ ብብልጽግና ብኢትዮጵያን ዝጉስጎስ ዝነበረ ሓሶት ምዃኑ እዚ ዲጋዚ ናይ ኣሜሪካ ፋይናንሲንግ ከም ዝነበሮ ሓደ ዶናልድ ትራምፕ በተደጋጋሚ ከምኣ ክብል ከሎ ኣብይ ኣሕመድ ድማ ተጋጊኻ ይበሎ ስለዚ እንታይ ማለት እዩ ሓቂ ኣለዎ ማለት እዩ ስለዚ እንታይ ዘርእየካ እዚ ብክልተ ሰለስተ መንገዲ እቲ ናይ ገርድ ናይ ሕዳሴ ግድብ ግብፃውያን ብደገፍ ናይ ካልኦት ተሰርሑ ኢሎም ክዛረቡ ከለዉ ፀላእትና ስለ ዝኾኑ እዮም ትብሎ ዋሽንግተን ምኻብ ኣሜሪካ ዘሎ ፕሬዚደንት ከም ክብል ከሎ ካልኣርስቲ እዩ ስለዚ እዚ ናይ ገርድ ጉዳይ እንታይ ይመስል ንዝብል ሕቶናታ someone else. I mean, what is the danger? What are we looking at of this renewed involvement of President Trump, reframing and asserting GERD's reality in Egypt's favor? What are Ethiopians looking at, Jawar? How can we prepare ourselves for it? Look, this is not a new development. This dates back to 2019 again. The GERD, the Nile politics was made part of the Abraham's Accord. That's where the problem, the issue started. Let me tell you a story. Less in 2019, when Abiy goes to Sochi in Russia, he signs a preliminary agreement with Al-Sisi. He comes back to Ethiopia. I don't know if you remember this incident where he was promised $7 billion, and he comes and he tells us, he tells me actually. And I said, why are the West giving you $7 billion? His answer was, because they like my idea. Which idea? He said, the Medember idea. It didn't make sense to me. And I went back and did research. I had a conversation with diplomats. እንታይ ዝብል ዘሎ መሲልኩም ብሕፅር ዝበለ ጀዋር እዚ ዲጋዚ ኣብይ ኣሕመድ ብኡ ብዙሕ ከም ዝተጣልዐ ካብ መጀመር እዩ ምዕራባውያን ብዙሕ ገንዘብ ዝብዎ ዝነበሩ ሓደ ካብቲ ከም ኮንዲሽን ናቱ ነዚ ዲጋዚ ነቲ ናይ ግብፂ ጠለባት ንክማላእ ግብፂ ብዙሕ ሎቢ ስለትገብር ዝነበረት እዩ ብልፅግና ወይ እውን ኣብይ ኣሕመድ ብፍላጥ እዩ ዘይፍላጥ ነቲ ዲጋ ኣብ ብዙሕ ቁማራት እትይዎ ከም ዘሎን ብኡ መንፅር ድማ እዩ ብዛዕባ እዚ ዲጋ ንዝበሃል ክምልስ ዘይደሊ በዓል ገለገለ ኢትዮጵያውያን እኮ ኦልሬዲ ኣብይ ኣሕመድ ነቲ ክመፅኦ ዝኽእል ካብ ዶናልድ ትራምፕ ክመፅእ ዝኽእል ሕማቅ ውሳነ ድሮ ተቐቢልዎ ከም ዘሎን እዞም ናይ ኣሜሪካ ልኡኻ ዝኣተው እውን ናቱ ናይ ምቕባል ናይ ዘይምቅዋም መንፈስ ስለ ዝረኣዩ እዮም ዝብሉ ዘለዉ ስለዚ ብዙሕ ዘረባ ኣሎ ኣብዚኣ ግን ሓንቲ ዘረባ ኣሎ እቲ ካልእ ስፔኩሌቲቭ ተቐደም ገንዘብ ክንበካ ኢና ኢሎም ኣብ ሱሺ ኣብ ሶሺ ዝበሃል ናይ ራሻ ገለ እሱ ድሓን ስለ ፀልኦ ክትብሉ ትኽእሎም ሓንቲ ዘረባ ግን ኣለቶ ከባድ ዘረባ ዛ And as you remember, during Trump 1, the GERD issue went from the African UN mechanism, it went to the US. And even in the US, instead of the usual State Department diplomatic to scramble to force him to withdraw from that. What President Trump did now is nothing new. He just resurrected that initiative from ካልእ እንታዮም ዝብሉ ብዙሓት ኢትዮጵያውያን እቲ ጉዳይ ናይ ገርድ ዝበሃል ዲጋ ኣብ ሕብረት ኣፍሪቃ ይክዳነ ነይርዎ እዚ ምክንያቱ ሕብረት ኣፍሪቃ ኣብ ኣዲስ ኣበባ ስለ ዘሎ ኢትዮጵያ ድማ ፅልዋ ኣለዋ እቶም ኣፍሪቃውያን ምሳእ ክኾኑ ይኽእሉ እዮም እዚ ጉዳይ እዚ ናይ ገርድ ዝበሃል ካብ ናይ ሕብረት ኣፍሪቃ ሽምግልና ወፂኡ ናብ ዋሽንግተን ክኸይድ ከሎ ኦልሬዲ ኣሜሪካ ኢትዮጵያ ዓብዪ ፅልዋ ናታ ወይ እውን ዓብዪ ሌቨሬጅ ናታ ይጠፍእ ካልኣይ ድማ ኣብቲ ፖለቲካል ኤሊት ወይ ናብ ኮንግረስ ድዩ ናብ ሰነድ ድዩ ናብ ስቴት ዲፓርትመንት እንተዝኸውን እውን ነቲ ዲፕሎማስያዊ ጥቕሚ ናይ ኢትዮጵያ ስለ ዝፈልጡ ክሕግዙካ ክእሉ እዮም ወይ እውን ፍትሓዊ ክገብሩ ክእሉ እዮም ናብ ናይ ዶናልድ ትራምፕ ኦፊስ ወይ እውን ፋይላት ናይ ዶናልድ ትራምፕ ምስጋሩ ግን ንግብፂ ንኢትዮጵያ መርዲ እዩ እዚ ስለምንታይ ከም ዝኮይኑ ናይ እዚያ ጥራይ እዚያ ሰሜና stronger. Ethiopian society was relatively stronger. Internally, although we had a lot of political contradiction, we were going through this tumultuous transition, we were relatively okay. So we were able to resist it. But now, internally, we are socially fragmented, politically fragmented. Our security is not where it was. One. Second, diplomatically, in 2019, although the President Trump came clearly on the side of the Egyptians, the push was not that strong. Trump too is a lot more aggressive, a lot more assertive, as we can see in different other cases. So እንታይ ዝብል ዘሎ መጀመርያ ኣብ 2019 ግዜ ካብዚ ናይ ሕጂ ኢትዮጵያ ስቴት ከምኡ ድማ ሽም ናይ ኢትዮጵያን ዲፕሎማሲ ናይ ኢትዮጵያን ብዓለም ደረጃ ዝሓሸ ቃውማ ነይሩ ህዝቢ ኢትዮጵያ ድማ 2019 ሙሉእ ብሙሉእ ኣብ ጎኒ ኣቢይ ነይሩ ሙሉእ እኳ እንተደይበልና ብዓቢ ክፋል መመቐቃል ኣይነበረን የብናይ ትግራይ ኩናት ነይሩ ግን ዝዓበየ ኢትዮጵያ ኣብ ጎኒ ብልፅግናን ኣብ ጎኒ ኣቢይ ነይሩ ስለዚ ከምዚ ዓይነት ኩነታት ዶናልድ ትራምፕ ድማ ክንዱ ደገፍ ኣይነበሮን ፀቕጢ ንክገብር እውን ይፈርህ ነይሩ እዩ ኣብዚ ሕጂ ግን ኢትዮጵያ ንሓትሕዳ ተባሊዓ ብፍጹም ብሓደ ዘየለናሉ ኣብ ልዕሊኡ ድማ ዶናልድ ትራምፕ
ናይ 2019 እንተይኮነ ገበል ኮይኑ መፅኡ ኣሎ ኣይኮነ ናብ ኢትዮጵያ ሲ ኣብ ዓበይ ንኤውሮጳ ከማን ግሪንላንድ ከምፅለኩም እያ ዝብለሉ ዘሎ what chance do we have ስለዚ እታ ጉዳይ መይታ ዘላ ጉዳይ ምዃኑ እዩ ዝነግር ዘሎ ስለዚ ብልፅግና ክንምንታይ ዲፕሎማስያዊ ኣሜሪካ መፅኦም ና ዋላ ልኡኽ መፂና ኢሉ ዲፕሎማሲ ክገብር ዝኽእል ዶናልድ ትራምፕ ነቲ ጉዳይ ትባዕሉ ሒዝዎ ዘሎ ኣብ ጎኒ ግብፂ ዘሎ ንዑ ካውንተር ክገብረና ዝኽእል የለን እታ ዝኸፈ ዘረባ ዝብላ ድማ ኣብ ኩሉ ኢና ተሳዒርና ዘለና እዩ ዝብል ምክንያቱ ሓንቲ ላብዚያ ተረኺበ kind of politically and diplomatically show some Ethiopia is clearly on the side of Emirates. It has become the vassal. It has become the state that pretty much facilitates transportation of weapons and soldiers and others, even giving training ground. Now Saudi has a vested interest to take side with Egypt. So now we are dealing with Egypt plus US and plus Saudi. That is a powerful coalition. زيانة مودة مالتيو أبزي وانزي بتي نخدو زنبرنا من جدد ما يبلالو بتي زخدنا ينزو مرسنا من جدي أبزح من كرا رويناتي نازلنا زخانتايو أتقدم دونالد ترامب مس جبسي تراين تزغو نيرون زخانة مبالكان يركب زي وانزي جبسي حار عبر قف كاب سعودية رقيب له مهنياتو سعودية نتي بلتسجنا مس إمارات تسجعوا عبتك أبابز قبرو زلو يريس لزلو ملو بملو أبغون السعودية أبغوني جبسي قينا مالا بزقو دايزي سلازي دونالد ترامب جبت إن دونالد ترامب حزات رادي كونس السعودية حزالة سلست أقدس حيلتات دما أنصارنا له إمارات دما أبتك بابتي اقرون كتكل أبتبوتاتي يلا سلازي كابرعو متيا كتات حنا تفتن قليل هيكون يزول زلو والجواري ستيلينج دم عند تبلتسقنا أبي أحمد نتا قرد دي ولا نخالي شيتو سل أدم سلطانو تراي كنا وعزغلناتي قمقامكم يا زقدسو سبا يكونن تقول دايقن نزي مسل ينقروا له كسمع زغل تغينو هوات ጦርነት ከፍቷል በጠለምት በኩል ውጊያ ከፍቷል አርሚ 11 ባድመ ክፍለ ጦር የሚባለው በዲማ ልዩ ቦታው ምጫራ የሚባል ያለው ወደ ሙሉ ጦር ከምትሪዎ ማለሁም ትማልት ማለት ትምክዕትን ተሃዲድን ዝነበረ እንታይ ነይሩ ሎሚ ግን ከመይ ያለው ሻዕቢያ ህወሓት ውግ ጀሚር ኢልካ ኣብያት ይኮይኑ ዘሎ ንህዝቢ ትግራይ ድማ ክድንግጽ ከምዚ حاليتنا تخوينهم قربك منال بعد كابتنا كتشهن أزران زنبرة فلوينات جونوسايد ناس أو عيمة يرلونا وتماهيرهم يمدو مسلوج ለቆ መውጣቱ ታውቋል። የፋኖ አመራሩ ደግሞ የብልጽግናው አገዛዝ ሰራዊቱን በማስወጣት የአማራን አርሶ አደር የመማገድና ርካሽ ፕሮፓጋንዳን የመንዛት ዝግጅት ላይ ነው ብሏል። የብልጽግናው አገዛዝ ትግራይ ላይ ጦርነት ሊያደርግ ለዛውም የተራራና ምሽግ ሳይሆን የቴክኖሎጂ እንደሚሆን የዛተው በፓርላማ ጭምር እንደሆነ ይታወቃል። ባለፈው ሐምሌ ጠቅላይ ሚኒስትር አብይ አህመድ የትግራይ ህዝብ ላይ ነገር ይበላሻል እያሉ ጦርነት ለመቀስቀስ ይዝቱ እንደነበር የሚዘነጋ እንታይ ዝብል ዘለ መሲልኩም ብልጽግና ሐሳውን ወሽላኽን ምዃኑ በዚ ኻትሪ ሓንቲ ጥይት ከይተኮሰ ሰራዊት ናይ ትግራይ ከም ትሪእዎ ዘለኹም ተሓሒሱ ናብ ቦታ ከም ዝኣተወ ዝንገር ዘሎ ብወገን ኣምሓራ ዝበሃል ዘሎ ድማ እዚ ሰራዊት ናይ ትግራይ ወይ TDF ቀጥታ ደፍዩ ከይተተኮሰሉ ብፍላይ ናብ ንራያ ንኣለማጣ ኣብዚ ቋፀረሉ ዘሎ ዝኾነ ይኹን ተቃውሞ ከምዘይ የጋጠሞ ሕጂ እዚ ስለምንታይ ያጋጥሙ ዝብል ብፍላይ ብወገን ፋኖ ዝወሃብ ዘሎ ገምጋም ወይ እውን ፅሑፋት ተሪኻዮ እንታይ ዝብል ተሻሪኾም እዮም ብልጽግና ደይ መደይ ኢሉ ዝገብሮ ዘሎ ተንኮል ከም ዝኾነ ወይ እውን ዓቕሚ ስለ ዘይብሉ እታ ቀንዲ ንሱ ክገብራ ዝደሊ ዝነበረ ንፋኖን ህወሓትን ተዋግእ እዩ ዝደሊ ነይሩ ንሓትሕዶም ክዋግእሉ ዝኽእሉ ስለዚ እዚአን ከም ፈንጂ ሒዝዎ ነይሩ ነዞም ክልቶም ሓይልታት ኣብ ንሓትሕዶም ክዋግእሉ ዝኽእሉ መንገዲ ክፈጥር ይደሊ ነይሩ እቲ ኣምሓራ ግን ተረዲኦም ኣለዉ ብወገን ትግራይ ጥራይ ዘይኮነስ ብወገን ኣምሓራ እውን ተረዲኦም ኣለዉ ፀወታ ናቱ ናይ ብልጽግና እንታይ ክኸውን ከም ዝኽእል እዚያ ድማ ያታ ዝኸበደት ዓቐበት ኮይናቶም ዘላ ምክንያቱ ነቲ ፀወታ ናይ ፀላኢኻ ተፈሊጥካዮ ነቲ ክገብሮ ዝኽእል ምንቅስቃሳት ድማ ኣንጻሩ ስለትኸይድ ካብታ ሸረኽ ንሱ ዘዳለዋ ስለትወፅእ ዘለኻ ዝግበር ነገር የለን ክልተ ሚድያታት ናይ ኣምሓራ ብዛዕባ እዚ ኩነታት እንታይ ይብሉ ኣለዉ እስከ ስምዕዎ ወንድማገኝ ያው እንግዲህ የዛሬው ዜና ዋነኛ ትኩረት በህወሓትና በብልጽግና መንግስት መካከል እየተካሄደ ያለውን መለስተኛ ጦርነት የተመለከተ ነው። በርካታ የዓለም መገናኛ ብዙሃንም በዚህ ላይ ትኩረት ሰጥተው እየዘገቡ ነው የሚገኘው። እኛም ትኩረት የሰጠነው ለዚሁ ወቅታዊ ጉዳይ ነው። በትናንትናው ዕለት ህወሓት በተለያዩ አቅጣጫዎች ጦርነት መክፈቱ ወይም መለኮሱ
የብልጽግና መንግስት ደጋፊዎች እየገለጹ ነው የሚገኘው። በትክክል ግን ጦርነቱን ማን እንደጀመረው ወይም ለኮሶ እስካሁን ድረስ ማወቅ አልተቻለም። ያም ሆኖ በጠለምት አካባቢ በዛሬው ዜና ዋነኛ ሕጂ ኣብዚ እንታይ ኢና ንርኢ ዘለና ዋላ እኳ እቲ ኩናት ከም ዝጀመረ ህወሓት ከም ዝጀመሮ በቲ ወገን ብልጽግና ዝያዳ ዝድፋእ ናይ ምስ ብልጽግና ዝፀጋጋዕ ዋላ ናይ ትግራይ ሚድያ ይኹን ናይ ካልእ ዝያዳ ድፍኢት ይግበረሉ እንተሎ ብርግፅ ኣይተዋጉን ወይ እውን ውግእ የጋጠመን ክትብል ኣይትኽእልን ኢኻ ወይ እውን ሰራዊት ናይ ትግራይ ኣይተንቀሳቐሰን ኣይባህልን እዩ ክትብል ኣይትኽእልን ኢኻ ኣሎ እዩ ንዑ ዘርኢ ስእልታት እውን ኣሎ እዩ ብሓፈሻ ክንሪኦ ከለና ግን ዝያዳ እቲ ብልጽግና ብዙሕ ዓቕምታት ከም ዘይብሉ እቲ ትማሊ ድሮናት ኣለኒ ብሚሳይላት የኽዋጋእ ብቴክኖሎጂ ክኸውን ትውግእ እናበለ ድፍክር ዝነበረ ናይ ብልጽግና መራሒ ኣብይ ኣሕመድ ኣበይ ደኣተወ እቲ ቴክኖሎጂ ናትካን ካልእ ኣፅዋራትካን ተበልካዮ ትብ ወላ ሓንቲ የለን ስለምንታይ ብዘይ ሓያል ሰራዊት ብድሮናት ዝተወደአ ውግእ ክሳብ ሕጂ ስለ ዘይረኣና ብድሮና ዝውዳእ እንተዝኸውን ነይሩ ኣሜሪካ 1 ሚልዮን ሰራዊት ወይ እውን ሚልዮናት ወታደራት ኣይመሓዘትን ቴክኖሎጂ ሓጋዚ እዩ ጥቕሚ የብሉን ገለ ንብል የለና ቴክኖሎጂ ኣዝዩ ኣገዳሲ እዩ እንተኾነ ኣብ ዓውደ ኩናት ብቴክኖሎጂ ጥራይ በይኑ ክትውድኦ ትኽእል ኩናት ከም ዘየለ ድማ ንርኢ ኣለና ኣብ ዩክሬን ኣሽሓት ወታደራት ትገብር ዘላ በሽሓት ድሮናት ተፍርላ ራሻ መዓት ድሮናት እዩ ዘለዋ ወታደራዊ ዓቕሚ ግን የድልየካ ስለዚ ሓያል ሰራዊት ተዘይብልካ ብድሮናት ይኹን ብቴክኖሎጂ በዘናይ ኣብ ናይ ክራይን ናይ ልመናን ኣይኮነን በቲ በዓላቶም ዘፍርይዎ ዘለዉ እውን ዓውደ ኩናት ክውዳእን ክቕለስን ክቕየርን ኣይረኣናን ስለዚ ብልጽግና ፈኸራ ናቱ ቀደም ኩናት ኣይጅምርን ኢሉ ዝፍክር ነይሩ ኣብይ ኣሕመድ እንተኾነ ሎሚ እቲ ዝተጀመረ ኩናት ወላ ሓንቲ ክገብሮ ይከኣልን ዘሎ ክሳብ ሕጂ ድራናዮ ነቶም ህዝቢ ኢትዮጵያ ንሓትሕዶም ከባልዖም እዩ ዝፅዕር ዘሎ ካብዚ ወፃኢ ብፍላይ ንፋኖ ንምቕርሓን ወይ ሕርቃን ናይ ፋኖ ናብ ተጋሩ ንምግባር ኩሉ ዓይነት ፈተነ ዝግበር ዘሎ ገባም ብለህ በመሆኑም ትልቅ የሆነ የኔ ብለው ለሚሏቸው የፋኖ ቡድኖች የሎጂስቲክስ እና የፋይናንስ እና የሚሊተሪ ድጋፍ ማበርከት ጀመሩ። ነገር ማሲቭ የሆነ ኢንተርቬንሽን መጣ ከላይ ከውጭ። ትላንት ስማይንን እኩልና ተመጣጣኝ የነበሩት የፋኖ ቡድኖች በሻዕቢያ በግብፅና በወያኔ ድጋፍ እነዘመነ የበላይነትን እንዲይዙ ተደረገ። ያንን ባላንስ ከም ትሪእዎ ዘለኹም እቲ ፋኖ ኣብ ውሽጢ ፋኖ ኣቲኻ ንሓትሕዶም ከም ዝመቓቐሉ ነቲ ሕጂ ተፈጢሩ ዘሎ ሓድነት ንምፍራስ ብዙሕ ህቃናታት ይግበር ከም ዘሎን በዓል እዚ ድማ እንታይ ንምንታይ ዕላማ እዩ ወታደራዊ ስእሊ ገይሮም እውን ኣውፂኦም ኣለው ጎስጓስ ናይ ህዝቢ ኣምሓራ ከም ትሪእዎ ኣለኹም ኣብዚ ወታደራዊ ክዳን ተኸዲኑ በቃ ምስቶም ምልሻታት ኮይኑ ኮንደኾን ገለ ፖሊስ ወታደራዊ ፅልዋ እንተገበረ ንህዝቢ ኣምሓራ ድማ ጠጠው እንተበለ ኢና ንርኢ ዘለና ናይ ቀደም ናይ ሕጂውን ክርዳና ንግግር ስላደረጉልኝ ብዙ ነገር የምለው የለኝም። ትንሽ ነገር ስለ ራሴ ልንገራችሁ። በአፄ ኃይለ ሥላሴ ጊዜ 12ኛ ክፍል ፈተና አለፍንና የተወሰንን ጓደኛሞች ተማማ ቀድሞ ሀቅ ስለሌላው ከም ንሪኦ ዘለና ኣብ ዳኛው አቶ ዳኛው አሰፋይ ዝበሃል recently said that for me a child of Kasa is better than a child of Ahmed and better than a child ብዝኾነ ተዘረባናቶም ብኣምሓርኛ እዮም ተርጊሞም ኣብ ዘይገድስ ንሪኦ ዘለና ናይ ኩናት ፕሮፓጋንዳ ንምግባር ዝገብርዎ ዘለዎም እንቅስቃሳት ኢና ንርኢ ዘለና ህዝቢ ኣምሓራ ኣብ ጎኒ ኣብይ ኣሕመድ ንምግባሩ ዝግበር ዘሎ ፃዕሪ ኢና ንርኢ ምናልባት ተዘረባናቱ ክሰምዑ እንተደልዮም በርቱ በጣም ደስ ብሎናል ብዬ ከተናገርኩ ቆይቻለሁ። ወታደር ህይወት እዛ ላይ አለቀ። ግን ወታደር ማለት ምን እንደሆነ እረዳለሁ። ስለሌላው ሳይሆን ይሄ ተከዜ ዘብ ግን ልቤ ውስጥ ከገባ ቆይቷል። እንደገና ሌላ ልመና አይኬድም። በራሳችን ጉልበት በራሳችን ኃይል ሀገራችንን መጠበቅ ነቶም ምልሻ ምስ ብልጽግና ኮይኖም ዝዋግኡ ዘለዉ አንጻር ናይ ትግራይ ሓይሊ ንዓታቶም እዩ ከተባብዕ ወይ ሞራል ክህብ መፅኡ ዘሎ ስለዚ ኣብይ ኣሕመድ ኩላ ጠያይቱ ኩላ ዘላቶ ፕሮፓጋንዳ ይኹን ሓይሊ ኣሰሊፉ እዩ ዘሎ ናይ ሚድያ ናይ ኣምሓራ ከንታይ ይብላ ኣሎ መረጃ እነ ማስረሻ እነ ያሱን እነ ኮሎኔል ፋንታውንን ዲዲአር አሰልፈው አቶ እያሉ ከመዘገቧቸው በኋላ
አሁን ፕላን እያደረጉ ያሉት ወደ ወልቃይት ወስደው ከነ ኮሎኔል ደመቀ ጋር እንዲታዩ በቪዲዮም በፎቶም እንዲታዩ የማድረግ ሶስቲል ለአማራ የቆሙና ቲፒኤልኤፍን ለመዋጋት የተዘጋጁ አድርገው ማሳየት ከዛው ጋር ተያይዞ ባንዳ የተባሉትን ጀግና እየተባሉ እዚ ኻት ጌም ከይተበገሰ ይቃልዑ ወለው እንታይ እዩ ነቶም ተማሪኾም ወይ እውን ኢድና ሂብና ዝበሉ ፋኖ ወሲዱ ምስቶም ናይ ደመቀ ዘውዱ ዝበሃል ናይቲ ምልሻታት ናይ ብልፅግና ዝኾኑ ንኣንፃር ተጋሩ ኣብቲ ምዕራብ ትግራይ ወይ እውን ኣብቲ ወልቃይት ገለ ዘለው ምስኣቶም ከርእይዎም እዮም ነዞም ካብ ፋኖ ዝመፁ እሞ ፋኖ ንረብሓ ናይ ህዝቢ ኣምሓራ ይቃለስ ከም ዘሎ ንኸምስሉ እሞ ኣንፃር ትግራይ ይዋጋእ ከም ዘሎ ገይሮም ንህዝቢ ኣምሓራ ኣንፃር ኣብ ምስ ብልፅግና ኮይኑ ኣንፃር ትግራይ ንክዋጋእ ድራማ ክፈጥሩ ከም ዝኾኑ እዮም ዝነገር ዘሎ እዚ ከዓ ቅድሚ ሕጂ እውን ብዙሕ ዲል ተገይሩ ዝብል ነቶም ህዝቢ ነዚኦም ክልተ ንምብኣስ ብዙሕ ድራማታት እዮም ዝፍትኑ ዘለው እንተኾነ ፈሊጦሞም ኣለው ተጋሩ እዚያ እታ መልሲ ዝብልዋ ዘለው ተጋሩ እና ክንፀምድ ኢና ንዘዋፀና نتحاور ኢና ፈታዊስ ናይ ፈታዊዬ ብፅግና ክመርፀለ ይኽእል ናይ ፈታዊዬ ዝኾነ ኣካል ኣነ ዘዋፅ ባዕለ ዝፈልጦ ንዘዋፀና ፈላእቲ ኣኪዮም ተዝመፁ እውን ክብድህዋ ዘይኽእሉ ትግራይ ተፈጢራ እያ ዓለሙ እውን ሕዚ ኣሰላልፈ ኣፍሊጣ ኣላ ሱዳን ግብፂ ኣሜሪካ እስራኤል ሒዝካ ኣብ ከባቢና ዘለዋ ኤርትራ እውን ሒዝና ጅቡቲ እስካዕ ጅቡቲ እውን ከይድኩም ብንየ ገጽ ከዓ በዓል ሶማልያ እዚአን ፀረ ኢትዮጵያ ፀረ ኢትዮጵያ ኢትዮጵያ 360 ዲግሪ በዚኦም ተኸበበት እያ እዚ ንረዳ እዩ ኢትዮጵያ ኢኮኖሚያ ከምቱ ይወደግ ፈጢሩ ዝሃባ ታንክን ባንክን ዘይንቕነቕ ታንክን ባንክን ከም ዝሃባ ግዜ ይኩነትን ኢትዮጵያ ሕጂ ተጋሩ ብዙሓት ሞራል ናይ ትግራይ ሓፍ ንምባል ብዙሕ ነገር ይፅዕሩ ኣለው ፅቡቅ እዩ ድማ ብግምጣሉ እቲ ናይ ብልፅግና ሚድያታት ዝብልዎ ዘለው ህወሓት በከተማ ወጣቶችን እያፈሰ ነው ተባለ። የህወሓት ታጣቂ ቡድን በትግራይ የተለያዩ ከተሞች የሚገኙ ወጣቶችን በኃይል እያፈሰ ወደ ግንባር እየወሰደ እንደሚገኝ የመናኸሪያ ሬዲዮ ዘገባ አመለከተ። የጦርነት ድባብ በነገሰበት በአሁኑ ሰዓት ህወሓት በተለይ ከአዲግራት አድዋና በሌሎችም የክልሉ ከተሞች ወጣቶች እያፈሰ መሆኑን የተሰማው የክልሉ የዜና ምንጮች ገለጹ። ሕጂ ኣብዚ ከም ንሪኦ ፀናሕና ብብዙሕ ሚድያታት ናይ ኢትዮጵያውያን ዝወፁ ዘሎ ህወሓት ሰባት መንእሰያት ይገፍፍ ኣሎ ንኩናት ብዙሕ መንእሰይ የዳሉ ኣሎ ንኩናት ይዳሎ ኣሎ ኣብ ትግራይ ቁጠባዊ ቀውሲ ያጋጢሙ ኣሎ ናይ ገንዘብ ድሮቲ ብልፅግና ዕፅዋን ክባናቱ ንሓይሊ ኣየር ይኹን ንባንክታት ይኹን ንኩሉ ኣብ ዘሎ ከም ትሪእዎ ዘለኹም እቲ ህዝቢ ኣብ ደገ ባንክታት ተዓፅዩ ገንዘቡ ከውፅእ ይደሊ ከም ዘለውን እቲ ዕፅዋን ክባንድሮ ብኩሉ መንገዲ እናተጀመረን እናተተግበረን ይኸይድ ኣሎ ስለዚ ትግራይ how do they use it ከመይ ገይሮም ካፒታላይዝ ዝገብርዎ ነዚ ኩነታት እዚ ብኸመይ ይጥቀምሉ እሱ እቲ ቀንዲ ኣርእስቲ ክኸውን ዝኽእል ክንብሎ ንኽእል ካብኡ ቀፂልና ናብዚ ኣብዚ ናይ ፅምዶ ዝብልዎ ዘለካ ክንሰምዕ ምንታን ኣብዚ ኣስከስምዑለይ ፅምዶ ደጋፊ እውን ስለ ዝኾነ ስለ ፅምዶ ብዙሕ እዋን ክውጋዕ ንሰሚዕና ብፍላይ ድማ ኣብዚ እዋን እዚ ድማ ፅምዶ ካብ ትግራይን ኤርትራን ዘሊሉ ናብ ሱዳን እውን ከም ዝዓበየ እናተገለፀ እዩ ዝርከብ እሞ ገሊኦም ቅሂሙ እዮም ስለዝኾነ ስለ ፅምዶ ብዙሕ እዋን ክውጋዕ ንሰሚዕና ብፍላይ ድማ ኣብዚ እዋን እዚ ድማ ፅምዶ ካብ ትግራይን ኤርትራን ዘሊሉ ናብ ሱዳን እውን ከም ዝዓበየ እናተገለፀ እዩ ዝርከብ እሞ ገሊኦም ቅሂሙ እዮም ይብሉ ገሊኦም ድማ ናብ ዝለዓለ ብርኪ እናኸደ እዩ ዝብሉ ወገናት እውን ኣለዎ እሞ ሃብታይ ድማ ኣብ ፅምዶ ክነልዕል ከለና ፅምዶ ተጠናኺሩ ከም ዝቕፅል ንድሕሪት ከም ዘይምለስ ኣብ ዝተፈላለዩ እዋናት ገሊፅካልና ኢኻ እሞ እስኪ ሕዚ ምስቲ ሱዳን ዘሎ ኩነታት ፅምዶ እንታይ እዩ ዝመስል ፅምዶ ኸ ሕዚ ኣብ ምንታይ ኩነታት ኣሎ ዝብል እስኪ ናብኡ ክንሰክር ፅምዶ እቲ ናይ ሰላም ረኽቢ እዩ ናይ መስመረት ናይ ሰላም ናይ ዕቤት ህዝቢ ትግራይን ህዝቢ ኤርትራን ሓደ ህዝቢ እዩ ዝብላና ሓደ ህዝቢ ክብል ከለኹ ብመፃፃ ብታሪክ ብባህሊ ብቋንቋ ብቃልሲ ተመሳሳሊ ዝኾነ ባህልን ታሪክን ቃልስን መንነትን ዘለዎ ህዝቢ እዩ ብሰንኪ ክልተ ስርዓታት ክልተ ኣሕዋት ተፈላለዩ እዮም እቲ ናይ ሰላምን ምሕዝነት ረኽቢ ናይ ህዝታት ረኽቢ እዩ ከም ናተይ ከም ውልቀይ ካሊእ ፖለቲካዊ ትርጉም ወታደራዊ ትርጉም ክወሃብ ይኽእል እዩ ይኽእልን ግን ህዝቢ ኤርትራ
زوت عصقم بعد يشلط احنا زبصحنا صقم بعدنا يفلط بترغاغمون على الاستغاي زبصح استفعل عينه جونوسايد او ورار انا يفلطي استغاي فلطي ترغاغم تزاري مالي عند حتى مسا زي دلي اب ايرترا زبصح بتيجي في هادغن بسعات ኢትዮጵያን بسعات ኤርትራና ኣብዚ ኤርትራ زبصح صقم ላይ ይፍለጥ ስለዚህ ከሞለዶ ሰሌውን ሓደ አካል ወለዶ ስለዝኾነ بدوري مس أنا أب السودان تيجي زلورة بتعنتو تقول أنا ركب بدي ما أخذ بما يدوشة زلوا مع بالتها تكحززوا بدايزي أو وبكي بدي لما عاد بايزوي من بدي ما قص لا مثلا زي كونس تلاقي كم متكعتي تخفيف بكل ما خلي منس هو تايو كم تزور كوخي بدي ما قص ناي تجراي الأخن ناي كيف يسراوي الأخن تزارانيو خلأ كزي مالت نو لكع بتي ما يدابسام بدي ما نخلو خلو تناي ديما زنبر زلزلة بتاعيو نحنا زي حزبنا وكم زي يخون له ስለዚህ نحنا مس فيدرال መንግስት ሰራዊት ኢትዮጵያ ዝኾነ ወንጽን ጦርነት ኩናትን አይንደልን ናት ወይ እንገብር ለክዕ ግን በተስምምዕነት መሰረት ከምዚ ዓይነት ስምምዕነት ስለዘለና ናይ ህዝብና ጸጥታ በቀረባ ኮይና ክንከታተል ስለዝግባእ ሓቢርና ክንሕሶ ስለዝግባእ ኢና ተንቀሳቂስና እዩ መጀመርያ እሺ ብዝብል እዩ ተኸይዱ ካብኡ ግን ኢሎም ማዕንቲ ኣራኺባህና ዘላ ኣርእስና ይስእልኻ ክንመፃኢና ተጋደልቲ ባንዴራ ዳተኸሉ ከለውላ ኣርማና ዝኾነት ስእሊ መዓስ ኣበይ ቦታ ገለ እዩ ነይሩ እስክናታ ትዕለኒ ሕጂ ንሳ እቶም ተጋደልቲ ምዕባለ ክርኢ መፅኦም ኣብ እንዳ ዜና መፅኦም ተራእኽዎም ክፅብቑ መዓን ኣስላፎም ገለ መሊኦም ዕጥቆም ከዓ በቃ ስጡም ገለ ኩሉ ተራእኽዎም ብጣዕሚ ኬፍ ዘለዎ መስእቲ ተጋደልቲ ሕጂ መብዛሕትኡ ስእልታተይ ጨዋዳታት የገድሰኒ እዚ ናይ ማስልስ ነገር ፎት ነይሩ ሕጂ ዝኾነ ተጋዳላይ ክስእሎ ከለኹ ብሰለፉ ብገለ ኣብ ከምኡ ኣተኪረ እየ ስእል ወይ ኣብዚ ናይ ኣዳው ወይ ዝተከተረ ነገር ክፈጥር ደሊ ወይ ዝሰራውሩ ዝረአ ከምኡታት ባሃብለኒ ነይሩ ሕጂ እዚኦም ኣብዚ ዳ ማዕታ ስላፍ ዘሎ እዚኦም ባሃዮ ክገብር ንሓላፊያ ዝርእሶም ዝበልኩ ብጣዕሚ ሓላፊያ ኣይኮኑን ኣቦዩ ዓርከዩ ሓወዩ ክሳብ ዛስዋ ኣይተፈላለነ ሕጂ ርእሶም ብሎ እዚኦም ስኬፕ ዘለዎም እዮም እዞም ተጋደልቲ ናይዛ ዛንታ ናይዛ ስእሊ እዚኣ ኣብዚኣ ርኢና ኣለና ነዚኣ መግለፂ ዘይረኸብናላ ስለ ዝነበርናየ بزخونه نايلومي أرستي أبزكنو دينا لايك مكبار شير مكبار إتوخمن حسابكم من قلف النابلكو مزيادة رفقات فكمية thank you بعال سوالتات بعال غير ولد سمعلو زي مسلو ودنو قمت أدو عزيتنا بعال فرا كمانو بعال دمت شبوزو فكيرو رقداي نزال الضبصمت يا باهر باركتون ويوا معرابا شعبي حريف اليوم والطيو شطارة انتون حمدي حريف مزمورنا يقولنا دياسبورا يقول أبعد زلنا عودنا حفاشيو يا حاجنتنا مزمور سرتنا يسورانا لك ألسنا أيضا منان أيضا منان أيضا منان نحنا أيضا منان أيضا منان أيضا منان